ሃይ ስኩል ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጃየት ሮዝ ኢንተርቴይንመንት እዩ። ኣብ ዝሓለፈ ረቡዕ ራብዓይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር እዩ። ንሎሚ ድማ ሓምሻይ ክፋል ሒዘልኩም መፂአ ኣለኹ። ክቡራት ሰማዕቲ፣ ንምዝኽኻር ግን ካብ ዝሓለፈ ክፋል ቁሩብ ወስ ክብለኩም። ማዕርግ ንፈለማ ግዜ ባንዴራ ኣርኪቡ። ኣብ ቅድሚ ኩሎም ተምሃሮ እውን ባንዴራ ሰቒሉ። እተን ኣንጻሩ መሓዙት እውን ኣብ ፊቱ ስለ ዝነበራ ገለ ከይምህዛሉ ፈሪሑ ነይሩ። ኣይኮነን ግን፣ እቶም ስድርኦም ዘየምጽኡ ተምሃሮ ተሰጒጎም ናብቲ ኣግራብ ናይቲ ቤት ትምህርቲ ፋሕ ኢሎም መምስ ኣዕሩኽቶም ኮፍ ኢሎም ነይሮም። ማዕርግ በይኑ ኮፍ ኢሉ ከሎ ኮኾብ መጺኣቶ። ዝሰምዓ ዝነበረ ደርፊ ትርጉማ ሓቲታቶ። ብመሳጢ ኣቀራርባ መልእኽቲ ናይታ ደርፊ ብዛንታ ኣሰንዩ ኣዕሊልዋ። ሮማንቲካዊ ዕላሉ ደስ ከም ዝበላ ብዘይሕብእብእ ነጊራቶ። ምቁር ዕላሎም ደስ ዘይበለን መሓዙታ መጺአን ከኣ ጸይቐናላ። ማዕርግ ምስ ፍናን ተባኢሶም ተፈላልዮም ነይሮም። ፍናን ኣብ ደገ ደቂሱ ምስ ጸንሖ ግን ንገዝኡ ክምለስ ነጊርዎ። ተዓሪቖም ከም ቀደሞም ብሓንሳብ ምንባር ጀሚሮም። ተተሓሒዞም እውን ናብ ስድራ እንዳ ማዕርግ ከይዶም። ኣብ ገዛ እንዳ ማዕርግ በጺሖም ኣብ ሳሎን ኮፍ ኢሎም ከለዉ ወላዲቱ ንማዕርግ መጺኣ ምስ ፍናን ተፋጢጣ። ናብ ገዛ እንዳ ስድርኡ መኽየዲኡ ምኽንያት ኣብ ቤት ትምህርቲ ዝፍርመሉ ስለ ዝሰኣነ እዩ ነይሩ። ኣብታ መዓልቲ ግን ዝሰምዖ ነይርዎ መስለኒ። ኣብዚ ኢና በጺሕና ነይርና። ዝቕጽል ሓምሻይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ወላዲት ማዕርግ ወይዘሮ ዝፋን ኣብ ቅድሚኦም ነቒጸን የዕንተን ናብ ማዕርግን ፍናንን እንዳባራረያ ለኣኸአን። ማዕርግ እውን ንፍናን ረኣዮ። "እይ ፍናን፣ ትፈልጡ ዲኹም? ንገረኒ፣ ኣበይ ትፈልጣ? ትፈልጡ ኢኹም?" ምስቲ ቆልዓ ዝኾነ ምትእስሳር ዛንታ ከይህልዎ ኣብራኹ ብፍርሒ ኣንፈጥፈጣ። ኣዲኡ ዝኾነ ጉድ ከይተጽንሓሉ እዩ ፍርሑ። ፍቐዱ ስለ ትዘልል ምናልባት እቲ ቆልዓ ውላዳ ከይኮነ ኣይተርፍን እዩ ዝብል ጥርጣረ እዩ ነይርዎ። ወይዘሮ ዝፋን ቀስ ኢለን መጺአን ኣብ ጎኒ ማዕርግ ኮፍ በላ። ከም ንቡር ኮፍ ከይበላ እየን ክስዕምኦን ሰላም ክብሎን ዝግበአን ነይሩ። ኣይገበሮን ግን። መጺአን ኮፍ ኢለን ከም ብሓድሽ ተሲአንን ስዒመንኦ። ማዕርግ እውን ብዙሕ ተገዲሱ ሰላም ኣይበለንን። "ማማ፣ ንፍናን ትፈልጥዮ ዲኺ?" "ይፈልጦ ጥራይ። ጽቡቕ ገይረ ኸኣ እምበር." "ጽቡቕ፣ ኣበይ ትፈልጥዮ?" "ንስኻ እምበር ኣበይ ትፈልጦ? እሞ ኸኣ ንገዛ ሒዝካዮ ትመጽእ?" ማዕርግ ገዛይ ምስ ሰምዐ ኣብ ውሽጡ ባዶነት ተሰምዖ። ንፍናን ከም ነብሱ ስለ ዝሪኦ ገዛይ ምስ በለቶ ነታ ገዛ ዝረገጻ እውን ኣጣዓሶ። ጠንጢንዋ ክኸይድ ኣይምጸልአን። ኣብታ ሰዓት ግን ክልተ መልሲ ይጽበ ነይሩ። ሓደ ምስ ፍናን ኣበይ ከም ዝፋለጡ ክፈልጥ፣ ካልኣይ ድማ ኣብ ቤት ትምህርቲ ከይዳ ክትፍርመሉ። ብፍላይ ናይ ፍናን ኣፍሪሕዎ እዩ ነይሩ። ኣሕጽር ኣቢሉ ንፍናን ክሓቶ ከኣ ገጹ መለሰ። "ፍናን፣ ሕጂ ዘረባ ከይተንውሕ፣ ኣበይ ትፈልጣ?" "ግን ኣይትሰጉኒ ምሽ ማዕርገይ?" "ማዕርግ ሓወይ፣ ሓደ መዓልቲ ካብ ሹቕ ሞባይል ካብ ኢዳ መንጢለያ ነይረ። ሓደ ሰብኣይ ሒዙኒ፣ ይቕሬታ ግበርለይ፣ ስለ ዝጠመኹ እየ መንጢለኪ ኢለ ኣብ ብርካ ወዲቐ ለሚነያ። እሳ ግን ኣይሰምዐትንን። ኣብ እስሪ ቤት ኣትየ። በቃ ተኣሲረ ድማ ወፅየ።" "በቃ ከመይ ጌርካ ደኣ ኣለሊኻያ?" "ከመይ ገይረ እሞ ክርስዓታ ማዕርግ ሓወይ? ነቢዐ እኮ ኣይትእስርኒ ኢለ ለሚነያ። ኣቦይን ኣደይን ከም ዘየለዉ እውን ነጊረያ። ግን ኣዴኻ ኣይመሰለትንን ማዕርገይ። ኣዴኻ ምዃና ተዝፈልጥ ግን ኣደይ ማርያም፣ ኣደይ ማርያም ወላ ክምሕለልካ ኣይምሰረቕክዋን ነይረ።" "ደሓን ደሓን፣ ኣጆኻ ፍናነይ፣ ኣጆኻ። ሕራይ?" ማዕርግ ከብዱ ተጋማጢሉ ንብዓት ፍናን እንዳደረዘ ነዲኡ ጠመተን። "እሂ ማማ፣ እዚኣ ድያ እቲ ሓቂ?" "በየንከ ረኺብካዮ? እልፊ ስዲ ምዲ እምበኣር ትኣራሪ ኣለኻ። ኣተዓባቢኦም ዝበደሎም ስደ ምዲ። ምሕረት ከኣ ክገብረልካ ክትወጽእ ከማን ድሌት ኣይነበረን። እ? ክትወጽእ?" "ኖ ማማ፣ ኣነ እኮ ሰራቒ ኣይኮንኩን። ኣነ ስዲ ኣይኮንኩን።" "ትም በል ሰራቒ። ንዓኻ እውን ከታልሉኻ እዮም ማዕርግ ወደይ። ይኣኽለኪ ማማ። ሕጂ ናብ ዝምጸኒ ክኣቱ። ክትሕግዝኒ ደልየ መፅየ። ሕራይ ማዕርግ ወደይ፣ ሰልዲ ዲኻ ደሊኻ? በቃ ሰልዲ ጥራይ ንወዲ ሰብ ዘድልዮ ምሽ? ሰልዲ ኣየድልየንን እዩ። ቤት ትምህርቲ ተሰጒጉ ኣለኹ። ኬድ ክፈርምለይ። ንዓናይ ፍናን። እዋ፣ ናበይ ትኸይድ ኣለኻ? ንዓሞ ኮፍ በል። ስራሕ ኣለኒ ማማ። ንኺድ ፍናን ሓወይ። ንፍናን ብኢዱ ሒዝዎ ተበገሰ። ኣዲኡ ደድሕሪኡ እንዳወፃ ሰልዲ ሒዙ ክኸይድ ለመንኦ። ንሱ ግን እዝኒ ኣይሃበንን። ፍናን ናብ እዝኒ ናይ ማዕረግ ቀሪቡ፣ "ማዕረግ ሓወይ፣ ማዕረግ፣ ማዕረግ፣ ሰልዲ ድሓን ተቐበለን፣ ይጠቕመና እዩ። ብሕጂ እኮ ሓጋይ ይፅበየና ዘሎ።" ድሓን ኣለኒ ጆኻ ቅሰን። ብዘረባ ፍናን ሰሓቕ መለቖ። ተተሓሒዞም ካብቲ ገዛ ወፁ። ሓጋይ ዝፅበየና ዘሎ ትርጉማ ንፍናን ሓተቶ። "ሓጋይ እንታይ መሲልካ ማዕረገይ? ሎሚ መግቢ ተረኺብና ብግቡእ ኢና ነቕምጦ። ፅባሕ ስለ ዘይንረክብ ሓጋይ ኢና ከዓ ንብላ ንፅባሕ።" ብምዕቡል ኣተሓሳስባ ናይ ፍናን ኮርዐ። እቲ ቆልዓ በቲ ዘለዎ ብሉፅ ኣተሓሳስባ ፅባሕ ተማሂሩ ብዙሕ ዓወታት ከመዝግብ ክእልካ ተሰኣሎ። ኮኸብ ኣብ ገዝኦም ብዙሕ ምስ ስድራኣ ኮፍ ኢላ ኣይትዕልልን እያ። በይና ኣብ መደቀሲ ኮይና ምንባብ ወይ ከዓ ፊልም ምርኣዩ ደስ ዝብላ። ኣሕዋታ ኩሎም ውዑያት እዮም። ኣብ ዘምሰዩ ኣምስዮም መፂኦም ይርብሹ። ንሳ ግን ካብዚ ኩሉ ነፃ ስለ ዝኾነት ብወለዳ ፍትውትን ሕንቅቕትን እያ። ብሰንኪ መሓዙታ ንቁሩብ ግዜ ውዒት ኮይና ገዲፋቶ ኸዓ። ምስ ሃርሞንን ማዕርግን ምስቲ ብኣካል ምስቲ ብቴሌፎን ክትራኸብ ምስ ጀመረት ካልእ ጓል እያ ተቐይራ። ምሸት ምሸት ሃርሞኒ ናይ ፍቕራዊ መፅሓፍቲ ከንብበላ ከሎ ስለ ዝምስጣ ብሰንኩ ምንባብ ለሚዳ። ፊልም ርእዩ ሓንቲ ብሓንቲ ዋላ ራግፃ ናይቶም ጠባያት ከይተረፈ ኣብ ስምዒት እትዩ ስለ ዝዘንትወላ እውን ብኡ ተጸልያ ፊልም ለሚዳ። ሃርሞኒ ነተን ካልኦት ከምኡ ዕላል ኣይዕልለን እዩ። እሰን እውን ኣይግደሳን እየን። ብፍላይ ሄርሞን ነበረን ተገብረን ዘዕልላያ ትፈቱ። ኮኸብ ግን ብዘይካ ሮማንቲክ ዕላል ኣእዛና ኣብ ካልእ ኣይክፈታን እየን። ሃርሞኒ ከዓ ደስ ኢልዎ እዩ ዘዕልላ ነይሩ። ኮኸብ እዚ ኩሉ በይና ተሓስቦ እዩ። ሰዓታት ጠሚታ ልክዕ ሰዓት 9 ናይ ምሸት ትብል ነይራ። ቀጨውጨው ኢልዋ። ክድውለላ ድሌታ እዩ። ግን ከ ንሱ ሰለስተ መዓልቲ ኣሕሊፉ ስለ ዝነበረ ክድውል ትፅቢት ኣይኮነን። ተሲኣ ንሽቓ ከደት። ገጻ ተሓጺባ ናብ መደቀሲኣ ተመልሰት። ሞባይላ እንተለዓለታ ግን ሰለስተ ሚስ ኮል ከም ዝተደወለ ዘርኢ ናይ ሃርሞኒ ጸንሓ። ርእሳ ሒዛ ኡይ ክትብል ኣይምጸልአትን። ትሕዞን ጭብጦን ጠፊእዋ ንየማን ጸጋም ኮለል በለት። ሃርሞኒ፣ ሕጂ ክድውለልከ ትዚ ተቐቢልካኒ ግን፣ ኣኽ፣ እንታይ እሞ ክገብር እየ? ግን በጃኻ ተቐብለኒ፣ ናፊቐካ ኣለኹ። በጃኻ ሃርሞኒ። ሃርሞኒ ኣብ ቅድሚያ ዘየለ ከሎ ከም ዘሎ ሓሲባ ምስ ሞባይላ ኮይና ለመነቶ። ኣብ ቁፅሪ ናቱ ዓባይ ዓባይታ ጸቒጣ ደወለት። ሞባይል ክትጽውዕ ጀመረት። ሰለስተ በጺሓ፣ ኣርባዕተ እውን ኢላ። ዝቕበላ ግን ኣይነበረን። መልሲ ከም ዘይሃበት ምልክት ሃበታ። ሃርሞኒ፣ ኣኽ፣ ሃርሞኒ፣ ጨካን ኢኻ ግን። ከይተረድኣ ዓዊላ ስለ ዝነደረት ምዕባይ ሓፍታ ማዕጾ ከፊታ ናብ ክፍሊ ኣተወት። ኮኸበይ፣ ድሓን ዲኺ? ገለ ኮንክ ኣለኺ? ንገርኒ ምቅርቲ፣ እንታይ ኮንኪ? ንእሽተይ ሓፍታ ስለ ዝኾነት ሓቒፋ ንብዓታ እንዳደረዘት ኣቀባጠረትላን ዝኾነቶ ሓተተታን። ሮዛ ሓፍተይ፣ እንታይ ገይረዮ? ባዕሉ ደው ኢሉ ከም ዝናፍቖ ገይርኒ። ንምንታይ ግን ባዕሉ ዋላ ሓንቲ ከይገበርኩ ዝኸተኒ? መን እዩ? እንታይ ክትዛረብ ዘለኺ ተረዳእኒ። ንሱ እቲ ሃርሞኒ ኩሉ ግዜ ዝድውለለይ ወዲ። ፈትዮ ማለት ዕርፍቲ ይህበኒ እዩ። ከዕልሎ ደልየ። እንታይ ከም ዝኾነ ግን ዘረባኣ ከይወደአት ሞባይላ ጸውዐት። የስ! ደው ኢሉ! ደው ኢሉ! ኣቲ ደው ኢሉ! ሞባይላ ከይትውድእ ኣመታን ቀልጢፋ ተቐቢላ ንሓፍታ ብኢዳ ጎሲሳ ካብ ክፍላ ኣውፀታ። ሓፍታ ድማ እንዳሰሓቐት ከደት። ማዕጾ ናይ ክፍላ ዓጽያ ኮኸብ ናብ መደቀሲኣ ተመሊሳ ካልአይቲ ሃለው ደገመት። ትንፋሳ ምቁጽጻር ሰኣነቶ። ከመይ ቀኒኺ? እንታይ ኮንክ ኣለኺ? ትንፋስ ክረባሽ ኣለዎ። ኮኸብ ሃርሞኒ ትንፋሳ ክሳብ ዝሰምዖ ዝኾነ ኣሰኪፍዋ ትንፋሳ ክትቆጻጸር ተቓለሰት። ኡፍ። ነብሰይ እንደክሕጸብ ጸኒሐ። ነብስኻ ትሕጸብ ጸኒሕኺ? ነብስኻ ምሕጻብ ከ ትንፋስካ የብርትዖ ድዩ? እወ። ሓቁ ደኣ። ሃርሞኒ እንታይ ከም ዝኾነ ስለ ዝፈልጣ ሓቂ ክትነግሮ ይደልዩ። ምድዋልካ እውን ኣሰንቢድኒ እዩ። ጨካን ኢኻ። እንታይ ትረክብ? እሞ ካብ ዜሮ ተበጊስካ?" ሽዑ ድማ ባባ እዩ ኣደንጊኒ እምበር ይጽበየካ እየ ነይረ። ሃርሞኒ፣ ጨካን ኢኻ። ናፊቕክኒ ምሽ? ሓቂ። እንታይ ኮይነ እሞ ክናፍቐካ? ንስኻ ንዓይ እንታይ እየ ዲኻ? ኣይናፈቕክንን? ኦ፣ ኣይናፈቕኩኻን። እሺ፣ ቻው። ኣነ ንዘይትናፍቐኒ ጓል ሰብለይ ክውድእ ፍቓደኛ ኣይኮንኩን። ኖ፣ ኖ፣ ጽናሕ እሞ ኣይትዓጽዋ፣ ጽናሕ። እንታይ ኢኻ ወደይ ንስኻ? ጸወታ ዘይትፈልጥ። ናፊቐካ እወ፣ ትናፈቕ ኢኻ። ጥዑማት ዘይሰዱ ቃላት ኣለዉኻ። ህጻን ከለኹ ከማን ንወላዲተይ ከምዚ ናፊቐያ ኣይፈልጥን። እሞ እንታይ ደኣ ትሕስዊ? ጓል ምዃን ከይተርፍ ድዩ ቀልዓለም ገለ? ኣነ እኮ ከምቶም ምስ ተገደስክናሎም ተገዳስነቶም ዘጉድሉ ኣወዳት ኣይኮንኩን። ምሽ ዶ? እሞ ወዲ ኣይኮንኩን ዳ ዘይትብለኒ? ወድነተይ እሞ ልዕለይ ንስኺ ትምስክርሉ ሓቂ እዩ። ብዝኾነ ሓደ ወዲ ደዊሉለይ ነይሩ። እ? ደዊሉልካ? ኣይኮነን፣ ደዊሉለይ። ሕማቕ ኣላ ኢሉኒ። ባዕሉ ኣይኮነን ደዊሉለይ። እታ ሓንቲ ጓል ደዊላ ነጊራትኒ። መን ምዃና ኣይፈልጣን እየ። ንሱ ስለ ዝበለኒ ግን ኣይኮንኩን ደዊለ። ክድውለልካ ሓስብ ነይረ። እንታይ እሞ ክገብር እየ ሃርሞኒ? ዓቕለይ ጸቢቡኒ። ደውለለይ በሎ ኢለዮ። ደሓን ጸገም የብሉን። መን ኢኻ? ዋላ ሓንቲ፣ ወዲ ቤት ትምህርተይ እዩ። እቲ ዝበልኩኻ ማዕርግ እኮ፣ እሱ እኮ እዩ ማዕርግ። ኦኬ፣ ሓቁ ድዩ? ምሳኺ ጽቡቕ ርክብ ከም ዘለዎ ኣዕሊሉኒ። ኖ፣ ተጋግዩ እዩ። ኣይሕስወካን እየ፣ ዕላሉ ማራ መሳጢ እዩ። ዓንተወይ ማራ መሳጢ ዕላል ኣዕሊሉኒ። ካብዚ ዝሓልፍ ርክብ ግን የብልናን። እሞ ምስኡ ክትቅጽሊ ኣነ ዘይገድፈኪ። ከመይ ትርእያ እዛ ሓሳብ? ኮኾብ ነዛ ሕቶ ቀልጢፋ ኣይመለሰታን። ክትሓስብ ግዜ ወሰደት። ክልቲኦም የገድስዋ እዮም። ኣብታ ሰዓት ብገለ ፐርሰንት ማዕርግ ኣብ ልባ ቦታ ረኺቡ ነይሩ። ግን ከኣ ሃርሞኒ እውን ንምንታይ ትገድፎ? ካብ ክልቲኦም ክትከስብ ሰስዐት። ኣነ ሓቂ ክዛረብ ምሳኺ እዩ ዝጥዕመኒ። ምስኡ ኸኣ ኣይጸልኦን እየ። ግን ክንዳኺ ኣይኮነን። እሞ ንሓዴና ምረጺ። ክልተ ምርጫ የለን። ሕራይ ደስ ይበልካ። ንዓኻ መሪጸ ኣለኹ። ብልቢ እየ ዘመስግነኪ። የቐንየለይ። ሎሚ መዓልቲ ደኣ ናይ መን ዛንታ ኢኻ ሒዝካለይ መጺኻ ዘለኻ? ሎሚ መዓልቲ ኣዝያ ጥዕምቲ ዛንታ እየ ከዕልለኪ። ማሕበራዊ ህይወት እያ። የስ! ጀምር በል። ኡፍ። ምስ ክዳና ስለ ዝጸንሐት ኣብ ዓራታ ትሕቲ ኮበርታኣ ኮይና ክተዕልሎ መታን ሞባይላ ድምጺ ከፊታ ኣብ ዓራታ ኣቐሚጣ ክዳውንታ ኣውጸቶ። ናይ ላዕሊ ብራቴለ ናይ ታሕቲ ድማ ሓጺር ስረ ገይራ ናብ ኮበርታኣ ገንጺላ ኣተወት። ኣብራኻ ዓጺፋ ሞባይላ ብእዝና ምስ ፍርናሽ ጸቒጣ ክትሰምዖ ጀመረት። ጆን እዩ ዝበሃል። ወዲ 25 ዓመት መንእሰይ እዩ። እዚ መንእሰይ ብንእሽትኡ ካብ ገዝኡ ዝወጸ መንእሰይ እዩ። ኣብ ህይወት ብዙሕ ፈተነታት እዩ ተፈቲኑ። ጆን ሓቀኛ፣ እሙን ሰብ፣ ወናኒ ቅንዕና እዩ። ከምኡ ሰብ ግን ኣይረኸበን። ኩሎም ዝቐረቡ መዕርኽቱ ይኹኑ መሳርሕቱ ይጠልምዎን ይጸልእዎን። ጆን ካብ ምሒር ቅኑዕ ምዃኑ እዩ ይመስለኒ፣ ሓንቲ መዓልቲ ንነብሰይ ኢሉ ኣይፈልጥን። ዝረኸቦ ንዓይ እኮ ዘይብል፣ በይንኻ ምብላዕ ኣይብርሆን። ንዝተሸገሩ ሰባት ክሕግዝ ከሎ ቃሉ ሓንቲ እያ። ሰብ ተዘይርእለይ ንኹሉ ዝርኢ ኣምላኽ ኣለኒ እዩ ዝብል። ኣምላኽ እውን ይርእየሉ ነይሩ። ኣብ ዝፈተኖ ስራሕ እዩ ዝዕወት። በዚ ኩሉ ጻዕሩ ኣብ ዓወት ምስ በጽሐ፣ ብዙሕ ገንዘብ ተፈታውነትን ምስ ኣጥረየ ግን ሓደ ሕማም ሓሚሙ። ብዙሕ ሽግር ናይ ህይወት ዘየሰንፎ በቲ ሓደገኛን ሃንደበታውን ሕማም ግን ሰነፍ ተቐይሩ፣ ጨርቁ ደርብዩ። ሕማሙ እንታይ ድዩ መሲልኪ? ዝገርም እዩ እኮ። ዘይተጸበዮ፣ ንሱ ክሓሞ ዘይግብኦ ሕማም። በቲ ሕማም ከማን ክምካሕ መዓት እዩ ነይሩ። ሃሎ፣ ሃሎ፣ ደጋጊሙ ሃሎ ኢሉ ጸዊዑ፣ መልሲ ግን ኣይረኸበን። ቴሌፎን ተጠመታ ተዓጽያ ነይራ። ክሳብ እታ ዝበጽሓ ከም ዝሰምዐቶ ግን ድምጺ ትገብር ስለ ዝነበረት ርግጸኛ ነይሩ። ቴሌፎኑ ሰልዲ ከም ዝወደአት ኣይጠፍኦን። ሞባይሉ ከቐምጣ ከሎ ግን ኮኾብ ባዕላ ደወለትሉ። ትቕብል ኣቢሉ ናብ ዘረብኡ ቀጸለ። ንሳ ድማ ሶሪ ወዲኣትኒ ኢላ ኣብ መንጎ ኣተወቶ። ነገር ናይ ወዲ ድምጺ ግን ንሱ እዩ ዓብሊልዋ። በታ ዝጀመራ ኸኣ ዘረብኡ ቀጸለ። ድሕሪ እዚ ሕማም ሕክምና ከይዱ፣ ማጨሎት ከይዱ፣ መድሃኒት ግን ኣይረኸበሉን። መድሃኒቱ ሓንቲ እያ፣ ንሳ ኸኣ መድሃኒት ክትህቦ ፍቓደኛ ኣይነበረትን። ንሓንቲ ጓል እዩ ኣፍቂሩ፣ ንሳ ተፍቅሮ ወዲ ግን ካልእ እዩ። ከምዚ ዓይነት ፍጻመ ኣይውህብካ። ድሕሪ ነዊሕ ዓመታት ዝነበሮ ሃፍቲ ፋሕፋሕ ኣቢሉ ናይ መስተ ግዙእ ኮይኑ ሓሊፍዎ። ክሳብ ዕለት ሞቱ ድማ ኣብ ሓንቲ ጸባብ ናይ ጎደና ቴንዳ ኮይኑ ንዘፍቀሩ ሰባት ተጎዲኡ ከምኦም ኮይኑ ደብዳቤ ፍቕሪ እንዳጸሓፈ ሓሊፍዎ። ወዲ 80 ዓመት ምስ ኮነ ሓንትን ናይ መወዳእታን ደብዳቤ ገዲፉላ ሞይቱ። ነታ ዝጸሓፋ ደብዳቤ በቲ ነዊሕ ዓመት ምስኡ ዝኸደ ቃንዝኡ ዝረኣየ ከልቢ ገይሩ እዩ ነታ ዘፍቅራ ጓል ሰዲድላ። ተቐቢላ፣ ኣንቢባታ፣ ነቢዓ። እንታይ እሞ ዓብስ። ኮኾብ፣ ካብዛ ዛንታ ብዙሕ ክትመሃሪ ትኽእሊ ኢኺ። ኡፍ፣ በጃኻ፣ በጃኻ እታ ደብዳቤ ንዓ ዝሰደደላ ክትነግረኒ ትኽእል? ክሰምዓ መራ ተሃንጥየ ኣለኹ። ክነግረኪ እየ። በሊ ስምዒ። እታ ደብዳቤ ሓጻርን ጽፉፋት ቃላትን እየን ዘለውዋ። ፍቕረየ፣ ወናኒ ናይ 60 ዓመት ምቁር ቃንዛ ክኸውን ጌርክኒ። ፍቕርኺ ጥዑም ነይሩ። ዋላ ይቋደሶ፣ ኣብ ኣሰርኪ ስለ ዝነበርኩ፣ ወሊድኪ፣ ዘሚድኪ፣ ሕጉስ ህይወት ክትመርሒ ስለ ዝተዓዘብኩ ግን ብሓጎስኪ ተሓጒሰ። ክመውት እንዴ? ኣይትሕዘንለይ። ተሓጒሰ ዝነበርክዎ ምንባረይ ነቢረ። ደስ እንዳበለኒ ንዓለም ኣመስጊነያ እየ። ሞይተ። እንኳዕ ጥራይ ንፍቕሪ ነበርኩ። ደስ ክብላኻ ምሽ እዘን ቃላት? በቃ፣ ነዚአን ጽሕፍላ እዩ መይቱ። ብዝኾነ፣ ሕጂ ክገድፈኪ እየ። ጽባሕ ስራሕ ስለ ዘለኒ ግድን ክድቅስ ኣለኒ። ሓንሳብ፣ ሓንሳብ፣ ሓንሳብ ሃርሞኒ። ሃርሞኒ። ምስ ማዕርግ ትፋለጡ? መን እዩ ማዕርግ? ንስኻ ማዕርግ ኢኻ ሓቂ? ንዓይ ትጻወተኒ ኣለኻ። ተጸሊልኪ ዲኺ? እንድዒ። ኣነ ድየ ተጸሊለ ዋላ ተሓዋዊሱኒ ኣሎ ኣይተረድኣንን። ዋላ ሓንቲ ክፈልየኩም ግን ኣይከኣልኩን። ድምጽኹም፣ ቃላትኩም፣ ዕላልኩም እንድዒ ኩሉ ሓደ እዩ። ብሩኽ ለይቲ ኢለኪ። ሕራይ እሞ ጽናሕ፣ ዝሓተካ ኣለኒ። ተተጋግየ ኸኣ ይቕሬታ ግበረለይ። ንስኻ ማዕርግ ኣይኮንካን። ሕራይ በቃ፣ ገዲፈዮ ኣለኹ። ክጻወተካ ኢለ። ኦኬ፣ ሕተትኒ፣ ይጽበየኪ ኣለኹ። ሕጂ ናብ ካልእ ኣዋልድ ክትድውል ዲኻ? ግድን፣ ይጽበያኒ እኮ ኣለዋ። ከምዚ ግን ኣይተዕልለን ኢኻ። ከይትደክም፣ ሓልየልካ እየ እኮ። ምዃን ደሓን ቴሌፎንካ ሰልዲ የብላን። ኣየስኺ። ታረኛ ሕጂ ሰልዲ ሰዲዳትለይ ኣላ። ተተሸጊርካ ክሰደልኪ። ናይ 50 ካርድ ግን ኣብ ሞባይለይ ኣሎ። ሃርሞኒ ቴሌፎን ምስ ዓጸዋ፣ ኮኾብ ደጋጊማ ደወለትሉ። ሞባይሉ ድሮ ናብ ካልእ ደዊሉ ከም ዘሎ እያ ትሕብራ ነይራ። ሕርር በለት። ቅንኢ እውን ተሰምዓ። እቲ ጉዳይ ሕውስውስ በላ። ማዕርግን ሃርሞንን ክተዛምድ ከኣ ከፍኣ። ማዕርግ ከም ኩለን መዓልታት ሳይክሉ ኣልዒሉ ቤት ትምህርቲ ምስ ከደ፣ ምስቶም ስድርኦም ዘየምጽኡ ተጸዊዖም ዝተረፉ ኣይነበረን። ኣዲኡ ከይዳ ከም ዝፈረመትሉ ድማ ሽዑ እዩ ኣረጋጊጹ። እተን መሓዙት እውን ኣይነበራን። ኮኾብ ጥራያ ኣብ ክላስ ኣትያ ጸኒሓቶ። ንሳ እውን ከምኡ ከም ዝፈረመት ኣይጠፍኦን። ሰለስተ ፐሬድ ተማሂሮም ዕርፍቲ ወጹ። ማዕርግ ከም ቀደሙ ናብታ ናይ በይኑ ኮፍ መበሊት ገረብ ክኸይድ ከሎ፣ ሰለስተ ወዳት ንሱ ዘይፈልጦም ብቕድሚኡ መጺኦም ደው ኣበልዎ። ኮኾብ ብማዕዶ ክትከታተሎ ስለ ዝጸንሐት፣ ማዕርግ ነገር ዝደልይዎ ኣወዳት ከም ዝገጠምዎ ፈሊጣ ደድሕሪኡ ሰጎመት። እቶም ሰለስተ ወዳት ከቲሮሞ ጸኒሖም፣ ብድሕሪኡ ሓደ ርእሱ ነዊሕ ናይ ዲቪዛ ስሪኡ ኣጽቢቡ ዝሰፈየ፣ ካብ ኩሉ ሕጊ ናይ ቤት ትምህርቲ ዝወጸ ኣልባስ ዝገበረ፣ ክልተ እዝኑ ዝተሰቑሮ ወዲ ብድሕሪኡ ጸኒሑ ንቕድሚኡ ሓሊፉ ኣብ ዓይኑ ቀሪቡ የዕንቱ ተኺሉ ንማዕርግ ከምዚ በሎ። ማዕርግ ካብ ዝነበሮ ኣይተንቀሳቐሰን፣ ዝኾነ ናይ ፍርሒ ምልክት እውን ኣየርኣየን። كيف نعيما? ባርጤ ይበሃል። ምንጋር እኮ ኣየድልየካን እዩ። ንሰብ መኽፈቲ ሸውሃት ከም ዝበልዖ ግን ወስ ክብለካ። ዝወጸለይ ዕዋላ ምዃነይ ትፈልጥ ትኸውን ኢኻ። ዓሻ ኢኻ ግን። ከምዚ ሓውሲ ፋራ ዓይነት። ኮኾብ ቅዙፍ እያ። ንሳ ጓል እያ። ግድን እያ ክትመጸካ። ንስኻ ግን ገጽ ትኸልኣ። ናይ መወዳእታ ናይ ክብረት ርክብና እያ እዚኣ። ካልኣይ መዓልቲ መደብና ብዝጋም ቤት እዩ ክጅምር። ሰሚዕካ ዶ? ነዲሩ ናብ ገጹ ቀረቦ። ማዕርግ ግን ሕጂ እውን ኣይተንቀሳቐሰን። እግሩ ረጊጽዎ ስለ ዝነበረ ኣብታ ዝነበራ የዕንቱ ከየንቀሳቐሳ ስቅጥ ኣበለ። ባርጤ መልእኽቱ ኣመሓላሊፉ ንድሕሪት ምልስ ክብል ከሎ ኮኾብ ኣብ ጥቕኡ ደው ኢላ ረኣያ። ኣቶ ባርጤ፣ ብሓይሊ ፍቕሪ ክተምጽኡ ትሓስቡ ኣለኹም ሓቀይ? ንዓይ ዘይተፈራርሓኒ። ምስኪን ሰብ እንታይ ጌርካ? ንሳ እንዳተዛረበት ማዕርግ ገዲፍዋ ናብ ኮፍ መበሊቱ ገረብ ከደ። እቲ ብድሕሪኡ መጺኡ ዘፈራርሖ ወዲ ጽቡቕ ገይሩ እዩ ዝፈልጦ። ኣብቲ ቤት ትምህርቲ ፍሉጥ እዩ። ልብታት ክንደይ ሄዋናት ዝወሰደ ናይ ቤት ትምህርቶም ንፉዕ ሳዕሳዓይ እዩ። ኮኾብ እውን ቅድሚ ማዕርግን ሃርሞንን ምፍጣሮም ናቱ ኣድናቒት እያ ነይራ። ዝኸበርካ ሃርሞኒየ፣ ዝበልካ በለኒ። ምጽዋር ስለ ዝሰኣንኩ እየ ዝጽሕፈልካ ዘለኹ። ዕላልካ ጥዑም እዩ፣ ግን ከቲትካኒ። ኣነ መዕለሊ ክኾነና ኢለ እምበር ከምኡ ኣይኮነን ኣተሓሳስባይ። በጃኻ፣ ሎሚ ምሸት ክትድውለለይ ክጽበየካ እየ። ካብ ሓፍትኻ ሄርሞን። ሙሉእ መዓልቲ ኣብ ገዛ ዝወዓለት ሞባይሉ ኣልዕል ምስ ኣበላ ከምዚ ዓይነት መልእኽቲ እያ ኣጽኒሓትሉ። ሄርሞን እያ ጽሒፋትሉ። ንሄርሞን ድማ ክድውለላ ወሰነ። ኣብ ቤት ትምህርቲ ኣይረኣያን ውዒሉ። ዋላ እኮ ጠባያ ይፍተው እምበር መልክዓ እታ ዝበለጸት ንሳ እዩ ዝብል። ምስ ኮኾብ ብዙሕ ስምዒት የብሉን። ሄርሞን ግን ምስቲ ኣብ ቴሌፎን ዝረኣየላ ተስፋታት ብዙሕ መጽሓፍቲ እንተንቢባ፣ ተመክሮ ሰባት እንዳነገረ እውን እንተነዲቕዋ፣ ብመልክዓ እውን ንሳ ስለ ዝኾነት ቃሕትኡ ልቦና ወሲኹ ዝበለጸት ተገይርዋ ወናኒት ልቡ ከም ትኸውን ኣይተጠራጠረን። ስለዚ ነታ ናይታ ምሸት ናይ ደወል ዕድሚኣ ክረግጻ ኣይደለየን። ማዕረ ኮምፓሱ ኣጥፊኡ የማን ጸጋም ኣቕባሕብሐ። እታ ምስኪን ኮኾብ እንታይ ትኾን? ያኔትን መብራትን እውን ኣብ ናቱ ታርጌት ዝኣተዋ ኣዋልድ እየን። ልበን ሰሪቑ ዘይመለሰለን እሞ እንታይ ደኣ ይኹና? ናብታ ተባሳጭዎ ሄርሞን ሃንቀው ዝብል ዘሎኸ እንታይ ጸገሙ? ኣዋልድ ዘኽብረንን ዝሓልየለንን ኣየፍቅራን እየን ይብል ከም ዘይነበረ ንሱ ንባዕሉ እውን ከምኡ እዩ ኣጋጢምዎ ነይሩ። ነታ ተኽብሮን ትሓልየሉን ኮኾብ ገዲፉ ሄርሞን ትሕሸኒ ዝብል ሓሳብ ኣብ ርእሱ ምምጽኡ ብጥዕና ድዩ ኣይኮነን ንነብሱ ክፍትሽ ደለየ። በይኑ ኣብ ዓራት ናብ ሄርሞን ክድውል እንዳተዳለወ ከሎ ፍናን ብደገ ህሩግ በሎ። ዓምና፣ ያላ ተሱ። ሎሚ ዓብዪ ብስራት ኣለና። ሎማዓንቲ ጽቡቕ ስራሕ ረኺበ ውዒለ። እቲ ዘስራሐኒ ኣውቲስታ በጊዕ ካብ ዕዳጋ ጎሲሰ ኣብ ገዛ እውን ምሕራር ሓጊዘዮም። ርእሲ ኸኣ ሂቡኒ። መረቕ ጌርና ክንእክላ ኢና ሕጂ። ክንእክላ ኢና ዶ በልካ? ክንበልዓ ኢና እዩ ዝበሃል። እዚ ናይ ጽርግያ ዘረባ እንዶ ግደፎ። ድሓር ከኣ ስራሕ ከይትወፍር ምሽ ኢለካ? ኖ ዓምና፣ ክሳብ ትምህርቲ ንጅምር ክንሰርሕ ኢና። ማዕርገይ፣ ንስኻ እኮ ወዲ ሃፍታማት ኣይትመስልን ኢኻ። ሓንቲ ከም ገለ ዓይነት ጓል ኣላ በጃኻ። ነታ ኣውቲስታ ጓሉ እንድያ። ነዛ ርእሲ ዝሃበኒ ከመይ መሪርዋ መስለካ? ደቂ ሃፍታማት ሕርር ደኣ ይበሉ። ኣብ ሳሎን ኮፍ ክትብል እኮ እዮም ዘይደልዩኻ። ኣብ ሳሎን ኣቦኣ ኮፍ በል ተበለኒስ ጨርቂ ገይራ ኮፍ ተብለኒ። ኣኽ፣ ከመይ ሓሪቐ መስለካ? ፍናን ንማዕርግ ከምኡ ክብሎ ከሎ ማዕርግ ናይ ሄርሞን ዕላል ዘከረ። ገለ ፋራታት ኣለዉ፣ ኣብ እንዳ ሃፍታማት ክኣትዉ ከለዉ ካሻ ሓመድ ተሰኪሞም ኣብ ሳሎን ኮፍ ክብሉ ይጓየዩ። እዛ ቃል ናይ ሄርሞን እያ። ኣብ ርእሱ ኸኣ ቁልጭ በለቶ። መን እያ ሽማ እሞ እታ ጓል? ባዕላ ትፈልጥ። ሄርሞን ድያ ገለ እያ። ክትጽላእካ መዓት እያ። ማዕርግ ክድውለላ ቴሌፎን ኣልዒሉ ኣብ ኢዱ ሒዝዋ ዝነበረ ሞባይሉ ናብ ዓራት ደርብዩ ኣብ ሓሳብ ኣተወ። ዝኸበርኩም ሰማዕቲ፣ ሓምሻይ ክፋል ኣብዚ ተዛዚማ ኣላ። ሻድሻይ ክፋል ረቡዕ ናይ ምሸት ሒዘልኩም ክመጽእ እየ። ክሳብ ሽዑ ግን ኣኣብ ዘለናዮ ሰላምን ጥዕናን ንኹላትና።